ኣብ መቐለ ትግራይ ብዕድመ ንዝደፍኡ ጸገም ጥዕና ኣእምሮ ንዘለዎምን ሓብሓቢ ዘይብሎምን ህፃናት ንምክንኻን ብክልተ ውልቀ ሰባት ዝተመስረተ ማእኸል ኣሎ። ናይ መቐለ ወኪልና ኣለም ፍስሓ ንሎሚ ንመደብ ጥዕና ቐሪቡ ኣሎ። ኣብ ከተማ መቐለ ካብ ዝጠ7ተ ኣዋርሒ ዘቑፅረ ማእኸል መሕብሕብ ኣረጋውያን ሕሙማት እምሮን ኣላይ ዘይብሎም ህፃናትን ፍርሚናጦስ ዝበሃል ግባር ሰናይ ትካል ኣሎ። እዚ ማእኸል መሕብሕቢ ብኣባ ሳሙኤል ኣስገዶምን ኣባ ገረምድህን በርህን ሰናይ ተበግሶ ተጣየሸ እዩ። እዞም ክልተ ኣባታት ንነብስና ይትረፈና ኢሎም ፈቐዱ ብዝወደቑ ህዝቦም ድቃስ ብምስኣኖም ነዚ ማእኸል መሕብሕቢ ትካል ኣጣይሾም እናገልገሉ ይርከቡ። ከም ሓበሬታ መስራትን ዋና ስራሕ መካየድን ማእኸል መሕብሕቢ ኣረጋውያን ሕሙማት እምሮን ኣላይ ዘይብሎም ህፃናትን ፍርሚናጦስ ኣባ ገረምድህን በርህ ዝነበሮም ክሳብ መፅሓፍቲ ሸይጦም ኣብ ደገን ኣብ ውሽን ዝርከቡ ደቀም ወይ ከዓ ሰዓብቶም ኣተሓቢሮም ካብ ዝምስርትዎ 7ተ ኣዋርሒ ገይሩ ኣሎ። ዛጊድ ክንደይ ዝኣኽሉ ተሓሕብቲ ከም ዘለዎም ትዛረቡ? ፅቡቅ እሞ ሕጂ ኣብዚ ሰዓት መሕገዝ ማእከልና ካብ ዝምስረት 7ተ ወርሒ ከባቢ ኣቁፂሩ ዘሎ 26 ኣረጋውያን 26 መዕበይ ዝሰኣኑ ህፃናት 12 ድማ ኣእምሮ ሕሙማን ብድምር 64 ፅጉማት ወገን እናላዓልና ንርከብ ማለት እዩ። እዞም ኣብ ማእኸል መሐገዚ ኣረጋውያን ሕሙማት እምሮን ህፃናትን ፍርሚናጦስ ዝሕብሕቡ ዘለዉ ካበይን ከም ዝርከቦም ኣባ ገረመድህን ርሀ ከምዚ ይብሉ። ስለዚዞም ሰለስቲኦም ኣካላት ካበይ መፂኦም ዝብል ቶም ኣረጋውያን ኣብ ፈቆዶ ስፋልቲ ኣብ ፈቆዶ መቃብር ዝመስል ኣብ እዳከልቢ ዝመስል ተደርብዮም ዝነበሩ እዮም። እቶም ህፃናት መብዛሕትኦም ፖሊስ ተደርብዮም ረኪቦም ሰራሕተኛ ማሕበራዊ ጉዳይ መፂኡ ዘረከበና እዮም። ናይ ኣእምሮ ሕሙማን ካብ ተለምዶ ዕቡድ እናበልና ተገሊሎም ኣብ ፈቆዶ መንገዲ ዝነብሩ እዮም። ስለዚ እዞም ፅጉማት ወገን እዚኣቶም ግን ከማና ክቡራት ሰብ እዮም። ክቡር ሰብ ክቡር ፍጥረት እዩ ዝብሎ እግዚኣብሄርና ከም ብላይ ኣቕሓ ግን ኣብ ፈቆዶ መንገዲ ተደርብዮም ብምርኣይና እዚ ድማ ካብ ዘለዎ ኣልዒልና ምፅና ልካዕ እቲ ሰብ ክረኽቦ ዝግባእ መግቢ፣ ክዳን ዝተፈላለዩ ንሰብ ዘድልዮ ነገር ኣማሊእና ሕክምና ይኹን ንሕብሕቦም ኣለና ማለት እዩ። ናብ ማእኸል መሕገዝ ፍርሚናጦስ ብፍላይ ሕሙማት እምሮ ከመይ ከም ዝቕበልዎም ዘጋጥሞም ፀገምን ኣባ ገረመድህን ትዛረቡ? ካብቲ ሓደ ካብቲ ዝገደደስ ካብኡ ኣዝዩ ዝገድድ መን ኢሉ ሰራሕተኛ ማሕበራዊ ጉዳይ እዩ ዝጥቁመና። ኮይኑ ግን ከነምፅኦም ከለና ብፍላይ ኣብቲ ናይ ስራ ኣእምሮ ሕሙማን ብዙሕ ፀገም እዩ ዘጋጥመካ። ስቆኢሎማ ይመንፅልካ ንእሚንካ ረዲእካ እዩ ምስ መፁ እውን ኣብዚ ስቆኢሎማ ይቆመጡልካ። ብዙሓት ኣለዉ ከም ኣብነት ካብ ኩልሓ ዘምፃናዮ ነይሩ ብዙሕ ሸጊርና። ንምንታይ እንተኢልና ኣብ ዓራት ደይብ ኣይድይብን ምክንያቱ ስፋልቲ ኢለሚዱ ሽንቲ ቤት እቶ ኣይኣቱን በረኻ ኢለሚዱ ምስ ሰብ ተሓቢሩ ይበልዕ ናይ ሰትን ልዕሊ 2ልተ ወርሒ ብዙሕ ሽግር እዩ ኣርእና። ግን እቶም ሓብሓብቲ ብዘርኣይዎ ፅቡቅ ፍቕሪ ግን ተለዊጡ ብጣዕሚ ዝገርም ሕጂ ከመይ ሎ እንተኢልና ኣብ ዓራቱ ይድቅስ እንደገና ሽንቲ ቤት ይኣቱ ካብኡም ሓሊፉስ ዝበልዓሉ ይሓፅብ ነቶም ካልኦት ይሕግዝ ከምዚ ዝተቀየሩ ኣለዎና ማለት እዩ። ብዋሊ ተወሲድና ንከም ጥራሕ ነብሰን ኣቢደን እቲ ሓር ሽንተን ከም ልኻይ ዝጥቀማ ሓውየን ገዛ ዘፅርያ ሽንቤት እንጀራ ዝስንክታ ቆልዑ ዘላዓላ ገይረን ሓገዝቲ ኣለዋ ማለት እዩ እና ብጣዕሚ ፅቡቅ ውፅኢት እዩ ዘለዎ። ማእኸል መሐገዚ ኣረጋውያን ሕሙማት እምሮን ኣላይ ዘይብሎም ህፃናትን ብዘይፈላለዩ ሃይማኖት ኮነ ብሄር ብመሰረት ዓቅሞም ንኩሉ ዘተኣናግድ እዩ። ነዞም ተሓብሓብቲ ናብ ንብር ንምምላስ እቲ ማእኸል እንታይ እንታይ ቀሪቡ ከም ዘሎ ንኣባ ገረምድህን ሓይትዮም ነይረ። ሰብ ከም ሰብ ተስፋ ምርካብ እዩ። ተስፋ ረኪቦም ትክክለኛ ሰባት እሞ ክነብር ይኽእል እየ ዝብል ተስፋ ክረኽቡ ኢና ጌርና እዮም ዘለና። ብተወሳኺ ካብኡን ላዕሊ ግን ኣብዚ ክትካልና እንተሪኢካዮም ናይ ፀጉሪ መስተኻኸልሎ ካልኣይ እውን ኣእምሮኦም ከይጭነቑ ናይ ስራሕ ከምዚ ናይ ማእለማ ወይ ድማ ናይ ሳርቶ ነገር ጌርና ኣሎም ኣለና። ምክንያቱ ካብኡ ናብኡ ስራሕ ኣለኒ ኢሎም ክሓስቡ ካብ ገዝኦም ወፂኦም ናብኡ ይኣቱ ዋላ እንተዘይሰርሑ ኮፍ ኢሎም ክዕልሉ ክዘናግዑ ዝኽእልሉ መዘናግዒ ቦታ እንዳ ሻሂ ከምኡ ድማ ናይ ቴሌቭዥን ቦታ ከምዝታት ኣዳሊና ኣሎም ኣለና። እዚ ዝዓበየ ግን ናይ ዕድመ ፀገም ጥራሕ ይኮነን ዘለዎም ናይ ጥዕና ሽግር ስለ ዘለዎም ሕክምና እውን ኣማሊእና ላባላቶሪ ዘለዎ ምርመራ ክፍሊ መደቀሲ ፋርማሲ ኩሉ ማሊእና ቢሮ ክልል ጥዕና እውን ፀገም ናብ ግምት እትዩ ሰራሕተኛ መዲብልና ኣሎ ሓንቲ ነርስ ናይ በዓልና እውን ቆፂርና ቮለንተር ከዓ ብዙሓት እዮም ምስ ዓይደር ሆስፒታል ምስ ኩሓ ዓይን ሕክምና ኩሉ ተሓጋጊዝና ፅቡቅ ምሕብሓብ ኢና ንገብረሎ። ዋና ካየድ ስራሕ ማእኸል መሕብሓቢ ፍርሚናጦስ ኣባ ገረመድህን በርሀ ካብ ዘጋጥሞም ፀገም ተበግሶም ትካል ምስፋሕ ዝሓዝዎ መደብ ዝሃብዎ ረቡባን ይቅፅል። ክልተ ናይ ምስፋሕ ፕሮግራም ኣለና። እንታይ ኢና ሒዝና የዝናት ፕሮግራም ተፀበይቲ ኮይኑ ኸውን ባዕልና ናይ እቶት ፍልፍል ዝኾኑ ናባኒ ናይ ኤሌክትሪክ ፀገም ነይሩ ተማሊኡ፣ ናይ መሳርሕታት ነይሩ ተማሊኡ። ስለዚ ናብ ስራሕ ንኣቱ ኣለና
ተጫሪትና ዲዩ ሸጥና ዲዩ በሐደ ወገን ቀረብ ምግብ ነው ካላካ ሸጥናና ምግብ ካለውን እንዳንጀራውን ሐስቦለሁ እንዳንጀራውን ሰንኬትና እንጀራን ባልና ካውካኒ ሆቴላቱን አቅሪብና ነውተት ምንጭቆው ካሙ ድማ እንደጀመርና እንደከፍቱላ እንደከፍቱካ በሐቂ ታይት ሐሳብና ጸባ ጽጉማት ወገን ስለዝሆኑ ንሳተውሙን ሐናጥ ምግብ ኸረኹብ ይበቀዳምነት ካውካ ሸይጥና ባዕልና ህንከ ዝብል ናይ ምስፋሕፋ ስርሐሎ እትኻል ኣይ ግን ተዓቢ ነገር እዩ ሳን ኣርባዕተን ምልዓል ፅቡቅ እዩ ግን እዚ ሳቶም ዝረኸቡ ዕድል ደይረኸበ ገና ሕጂ እውን ተደርቢ ተደርቢ ትብል ብደንቢ ኩላትና ትርጉም ተንህበላ ሰብ ክቡር ፍጥረት እዩ ከም ብላይ ኣቕሓ ክድርበ ይብሉ ክላዓል ኣለዎ ኣብ ከተማ መቐለ ጥራሕ ዘይኮነን ኩለን ወረዳታት ትግራይ ኣብኡ ዝወደቐ ሰብ ኣምፂና ፅቡቅ ምሕብሓብ ጌርና ድሒኑ መፍራይ ዜጋ ንምግባር ሓሳብ ኣለና እዚ ንምግባር ግን ፅበት መሬት ኣሎ ሕጂ ብርክት ዝበሉ ፅጉማት ወገናት ክሕዝ ዝኽእል ከተኣናግድን ሓደ ዓብዪ ፕሮጀክት ቀሪፅና ኣለና እዩ ዋና ነገር እዚ ድማ ንዝምልከቶ ኣካል መምሕዳር ከተማ መቐለ ነቲ ንሓስቦ ዘለና ፕሮጀክት መንግስቲ እውን ትመሬት ክበና ህዝቢ ከዓኒ ኩሉ ብገንዘቡ ብሞይኡ ብጉልበቱ ከዓ ኣብ ጎንና ተረባሪቡ ብርግፀኝነት ዝወደቐ ሰብ ዘይረኣየላ ሃገር ዓዲ ምፍጣር ከቢድ ኮይኑ ኣይስማዓና እኒአ ክብል ዝበል ኣባ ገርመድን በርህን ዝሃቡን ሓበሬታ ክብረት ይሃበለይ ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ